ሕጂ ኢለዮም፣ ቡምባ ኣጽርዩ፣ ግራሶ ኩሉ ኣጸራርይዎ፣ ቀርብዎ። ብረት ከይትንክፍዎ። ክልተ ትእዛዝ ክበኩም እየ ኢለዮም። ክንድይብ ኢና፣ ቀዳመይቲ ትእዛዝ ኣጉርስ ክብለኩም እየ፣ ካልኣይቲ ትእዛዝ ተኩስ ክብለኩም እየ። ብረት ግን ከይትንክፍዎ ብሎም። ሽዑ ክልተ ብረት እዩ፣ ክልተ ቡምባ ኣጉርስዎ ኢልናዮም፣ ተኩስ ኢልናዮም። ኣብ ኢትዮጵያ ስርሒታት ትካየድ እዩ፣ ግን ብዕብይ ዝበለ ደረጃ ብምትእታው ናይ ህዝባዊ ሰራዊት ዝተገብሩ ክልተ ዓበይቲ እዮም። እቲ ሓደ ኣሶሳ እዩ። ውድብ ሓርነት ኦሮሞ ናቱ መደበር ዕብዩ፣ ናቱ ጽልዋ ከዓ ዘዕበየሉ እዩ። እቲ ካልኣይ ከዓ ውግእ ናይ ሽረ እዩ። እዚ ከዓ ንወያነ ኣብ ደጀኖ ዝነበረ ዓቢ ሓይሊ ድሕሪ ምድምሳስ ሽረ፣ ሓይልታት ናይ ህዝባዊ ወያነ ሓርነት ትግራይ ዳርጋ ንውሽጢ ኣትዩ ናብ መጥቃዕቲ ገጹ ዝተሰጋገረሉ እዩ። ስርሒት ኣሶሳ። መንግስቲ ኢትዮጵያ ብዛዕባ ህዝባዊ ግንባር ንስርሒት ፈንቅል ዝገብሮ ዝነበረ ምድላዋትን መጽናዕትን ይፈልጥ ዶ ነይሩ? ይፈልጥ እንተ ነይሩ፣ ብወገኑ ኸ እንታይ ዓይነት ጸረ ስርሒት ፈንቅል ምድላዋት ገይሩ? ላዕለዎት ኣዘዝቲ ካልኣይ ኣብዮታዊ ሰራዊት፣ ሓላፊ ወፍሪ ዝነበረ ብርጋዴር ጀነራል መሓመድ ሳላሕን ሓላፊ ስለያ ካልኣይ ኣብዮታዊ ሰራዊት ዝነበረ ብርጋዴር ጀነራል ታደሰ በየነን ኣብቲ ድሕሪ ስርሒት ፈንቅል ዘቕረብዎ ጸብጻብ ውግእ፣ ሻዕብያ ብሰሜናዊ ባሕሪ ንመስመር ኣስመራ ምጽዋዕ ዓጽዩ፣ ምጽዋዕ ናይ ምቁጽጻር መደብ ከም ዝነበሮ ካብ ዝገብሮ ዝነበረ ምንቅስቓሳት ንፈልጥ ነርና ኢና። ኣብቲ መወዳእታ ዘይፈለጥናያ ተሪፋትና ዝነበረት እታ ናይ 0 ሰዓት መዓልቲ ጥራይ እያ። ሻዕብያ ከም ዘጥቅዕ እኳ እንተፈለጥና፣ ንመጥቃዕቲ ይኹን ንዝተጀመረ ናይ ሰላም ዝርርብ ንምቕጻል ኣኼባ ማእከላይ ሽማግለ ጸዊዑ ከም ዘፍልጥ ስለ ዝገለጸ፣ ነዚ ኩነታት ብምክትታል እቲ ልክዕ መዓልቲ ንምፍላጥ ብወኪላትናን ብዝተፈላለየ ጥበባትን ኣብ ምክትታል ከለና፣ ሻዕብያ ኣኼብኡ ብዕለት 5 ወርሒ 2 1990 ብምስጢር ጀሚሩ፣ ብዕለት 7 ወርሒ 2 1990 ወዲኡ። ብኡ ንብኡ ድማ ሽዑ ለይቲ ውግእ ክካየድ ውሳነ ኣሕሊፉ ውግእ ብምጅማሩ፣ እታ ልክዕ ናይ መጥቃዕቲ መዓልቲ ንምፍላጥ ኣይተኻእለን ይብሉ። ካብዚ ተበጊስና ምስ ናይ ሻዕብያ ምድላው ዝዛመድ ኣብ ከባቢ ምጽዋዕን መንገዲ ኣስመራ ምጽዋዕን ንምጥንኻር ስጉምቲ ተወሲዱ ነይሩ ኢሎም። ህዝባዊ ግንባር ንስርሒት ፈንቅል ዝገብሮ ዝነበረ ምድላው ስርዓት ኢትዮጵያ ገምጊሙ ክህሉ ከም ዝኽእል ኣብ ግምት ብምእታው፣ ኣንፈት ግምታት ጸላኢ ንምጥምዛዝን ሓሳባቱ ንምክፍፋልን ንጸላኢ ኣብ ዘይተጸበዮ ቦታን ግዜን ሓደጋ ክወድቆ ወሰነ። ብኡ መሰረት ክልተ ብርጌዳት ናይ ክፍለ ሰራዊት 70 ምስ ኣጋር ከቢድ ብረት፣ ከምኡ እውን ምስ ሓደ ቦጦሎኒ መካናይዝድ ብርጌድ 73 ክፍለ ሰራዊት 74 ካብ ሳሕል ነቒሉ ኣብ ውሽጢ ኢትዮጵያ ክፍለ ሃገር ወለጋ ኣሶሳን ከባቢኡን ከጥቅዕ ተወሰነ። ኣብኡ ገጽና ክንሰርሕ ክንሓስብ ከለና ሲ ኣዝዩ ምስጢራዊ፣ ሃንደበታዊ ምትላል ዝተሓወሶ ክኸውን ተደልዩ። ሕጂ ይውረድ ምስ ተባህለ፣ ናይ ሬድዮ ርክብ ጸጥታ ግበር ክፍለ ሰራዊት 70 መስመር ዝበሃል ነገር ከይመጽእ ምስ ተባህለ፣ ጸላኢ ሓደ ሲግናል ሂቡ ማለት እዩ። ላዕሊ ታሕቲ ኢሉ፣ ላዕሊ ታሕቲ ኢሉ፣ በቃ ተበጽቢጹ ጸላኢ ሽዑ። ንምንታይ እቲ RDF ኣለዎም፣ ይመልእዎም እዮም። ካብ እቲ ናይ ሩስያ መሳርሒታት መን ኣበይ ኣሎ ይፈልጡ እዮም። ክሳብ ኣሶሳ ንኣቱ ኣይፈለጠን። ምኽንያቱ ኩሉ ናቱ ትጃህ ናብ ምብራቕ ገጹ ኣቕኒዕዎ ስለ ዝነበረ። ብርጌድ 71 ስዉእ ብሪጋደር ጀነራል ጨዓይ፣ ከምኡውን ምሕረተኣብ ፍስሃየ ዝነበርዋ ሓንቲ ብርጌድ 71 ትበሃልን፣ ናህና ብርጌድ 20 ኣነን ስዉእ ሻግራይን ዝነበርናያ፣ ካብ ድፋዓት ወሪድና ኣብ ውሱን ቦታታት ተሰዊርና ርክብና ኣጥፊእና ክንዳሎ ኢና ቀኒና። ሒዝና ዝበገስ ዘሎ ናይ ሽዑ ሓላፊና ጀነራል ፊሊጶስ እዩ። እቲ ዘድሊ ምድላዋት ምስ ተወድአ ኸኣ ብሱዳን ጌርና ተኺልና ኣብቲ ምዕራብ ኢትዮጵያ ከባቢ ኣሶሳ ደማዚን ዝበሃል ቦታ በጺሕና ማለት እዩ። ክፍለ ሰራዊት 70 ብ14 ታሕሳስ 1989 ካብ መልመለት ሳሕል ነቒሉ ብዞባ ዓንሰባ በቲኹ ኣብ ዞባ ጋሽ ባርካ ኣብ ከባቢ ግርማይካ ዒላ ዓብደላ ኣዕረፈ። ስለዚ ካብ ገልጠም ክንብገስ ከለና ትኽ ኢልና፣ ብዓዳየት ውዒልና፣ ድሕሪኡ ናብ ሳዋ ኣቲና፣ ካብ ሳዋ ከዓ ናብ ዒላ ዓብደላ ኣቲና፣ ካብ ዒላ ዓብደላ እውን ናብተን ኩለን ክስገራ ዘለዋ ከተማታት ከሰላ፣ ገዳርፍ፣ ኣብ ፋው ውዒልና፣ ብመደኒ ጌርና ከዓ መሊስና ከዓ ናብ ደማዚል፣ ከባቢ ደማዚል በፂሕና ማለት እዩ። እዚ ቦታታት እዚ ንዓና ንህዝባዊ ግንባር ሓርነት ኤርትራ ጥራሕ ዘይኮነን ወለጋ ክንሓልፍሲ፣ ነቲ ሽዑ ኣብ ስልጣን መፂኡ ዝነበረ ስርዓት ሱዳን ናይ ዑመር በሽር እውን ኣዝዩ ኣገዳሲ እዩ። ደማዚል እቲ ቀንዲ ሓይሊ ናይ ኤሌክትሪክ ንሰፊሕ ቦታታት ናይ ሱዳን ዝቕልብ እዩ። ስለዚ ጸጥኡ ዝተሓለወ ከባቢ ክህሉ ሱዳን እውን ረብሓታት ነይርዎም ማለት እዩ። ንሕና ከም ኣባላት መጓዓዝያ ድማ ከባቢ ገልጠም ስለ ዝነበርና ነቲ ዝነበረ ግንባር ነገልግል። ክንብገስ ከለና ዛራ ምስ ኣተና ምሳና ዝኸይድ ሓይሊ ናይ መጓዓዝያ ከምኡ ሞባይል ገራጅ ዝሓዘን እዮም ማንጁስ ዝጥርንፎ ነቲ ናይ መጓዓዝያ ሒዝዎ ዝኸይድ። በቲ ሓደ ወገን ነቶም ናይ ቴክኒክ ድማ ገብራይ ዘርኤ። እዚ ኮይና ተበጊስና። ሓለፍቲ ሞፋራት ከዓ ነይሮምና፣ በዓል ዓንዲ ዕሸል፣ በዓል ታደሰ በርሄ ዝበሃሉ። እዚኦም ሒዝና ከይድና ኣብ ዒላ ዓብደላ ኢና ንውዕል። ግርማይካ ምስ ወዓልና፣ እተን ብዝሒ ናይ መካይንና ካብ 85 ክሳዕ 100 ዝግምገማ እየን ነይረን። ስርሒት ኣሶሳ ክንሪኦ ከለና ብዓይኒ ሕክምና ንምግላጹ ካብ ቀላሕመት ኢና ተበጊስና። ካብ ቀላሕመት ክንብገስ ከለና ዳርጋ ሰለስተ ርብዒ ኣባላት ሕክምና ናይ ክፍለ ሰራዊት ሒዝና ኢና ከይድና። ክንከይድ ከለና ውሑዳት እዮም ተሪፎም፣ ምስታ ኣብ ገልጠም ተሪፎም ዝነበሩ። ሎጂስቲክስ ኤመርጀንሲ ፉድ ሒዝካ ኢኻ ትኸይድ። እዚ ነቲ ዕጥቂ ዘድልዮን ነቲ መግቢ ዘድልዮን ከመይ ገይሩ ተወሃሂዱ እሞ ን1800 ኪሎ ሜተር ኣብ ሰለስተ ኣርባዕተ መዓልቲ ከስንቖ ዝኽእል ሒዙ ምኻድ ቀሊል ብልጫ ኣይኮነን ማለት እዩ። ቀጺሉ ብ27 ታሕሳስ 1989 ካብ ዒላ ዓብደላ ነቒሉ ብመስመር ግርማይካ ንኸሰላ ንየማን ሓዲጉ ብምትሕብባር መንግስቲ ሱዳን ብመሬት ሱዳን ጀበል ፋው ደማዚን ሓሊፉ 30 ታሕሳስ 1989 ከባቢ ኩርሙክ በገስ ኣብ ዝተባህለ ቦታ ኣተወ። ምስ ክፍለ ሰራዊት 70 ሓቢሩ ዝተጓዕዘ ክፋል መካናይዝድ ብርጌድ 73 እውን ከባቢ ኩርሙክ በጽሐ። ናይ ኣሶሳ፣ 89 ወርሒ 12 ኢና ንሕና ተበጊስና ክንብል፣ ካብ ኣፍዓበት ገለ ኣሃዱ፣ ገለ ካብ ትግራይ ይመጽእ ዝነበረ በዓል ቻይነስ ከይዶምሉ ዝነበሩ ናይ ቆቦ ትብሎ ካሊእ፣ ካብኡ እቲ ካብቲ መካናይዝ ግርማይካ ተራኺብና። እቲ ዕላማ ርዱእ፣ ሓደ ንጸላኢ ኣንፈት ንምቕያር፣ ካልኣይ ብዝዓበየ ከኣ ነቶም ናይ ኦሮሞ ምንቅስቓስ ባይታ ንምፍጣር ዝተበገስናሉ እዩ። ካብ ሓልሓል ክንብገስ ከለና በዓል ወዲ ኣሕፈሮም ኣብ ትግራይ ነይሮም፣ ኣብ ግርማይካ ምስ በጽሑ ንሕና ኢና፣ ኣነ እየ ተቐቢለዮም። ሮሞዳን ኣፋኒኒ። ካብ ወሎ ምስ መጻና ኣብ ዒላ ዓብደላ ኢና ተኣኻኺብና። ዒላ ዓብደላ ዕለት 27 እዩ ነይሩ፣ ወርሒ 12 ማለት እዩ። ካብኡ ተበጊስና፣ እቲ ካብ ወሎ ዝመጸ ገሊኡ ናብ ግንባራት ከይዱ፣ ገሌና ከኣ ንኣሶሳ ተዳሊናን ተበጊስናን ማለት እዩ። እቲ ዕላማ ንኣሶሳ ምዃኑ ተገሊጹልና። ከምዚ ዓንቶይ ዝገለጾ፣ መጀመርታ ነዊሕ መንገዲ ምስ ከድና ኣብ ፋው ኢና ሓዲርናን ኣዕሪፍናን። ብድሕሪኡ ንደማዚን ከድና። ኣብ ደማዚን ግን ኩሉ ኣሃዱ ስጋዕ ዝተኣኻኸብ ኣብኡ ጸኒሕና። ንናይ ኦሮሞ ባይታ ንምፍጣር እዩ። ኣብ ሱዳንን ኣብ ሶማልን እዮም ድሕሪ ባይታኦም ነይሩ። እቲ ናይ 73 ኣሃዱ በብእብረ ኢና ንኸይድ ነርና። እቲ ሓደ መጀመርያ ኣብቲ ናይ በዓል ሽረ ምስ ተሳተፈ፣ ካብኡ መጺኦም ንሕና ኸኣ ካብቲ ድፋዕና ተበጊስና ኣብ ዔላ ዓብደላ ኢና ተራኺብና ማለት እዩ። ኣብ ዔላ ዓብደላ ኩሉ እቲ ኣሃዱ ንኣሶሳ ዝብገስ፣ እቲኦም ከኣ ቦታና ክኣትዉ ማለት እዩ። ብዕለት 27 ካብ ከባቢ ግርማይካ ተበጊስና ማለት እዩ። ኣቐዲምና እቶም ሓለፍቲ ሓሊፍና፣ እቶም ዓበይቲ ሓለፍቲ ናህና እውን ቅድሜና ሓሊፎም ስለ ዝነበሩ፣ ኣብ ደማዚን ተራኺብና ክንገብሮ እንኽእል ምድላው ተገይሩ ማለት እዩ። ለይቲ ለይቲ ኢና ንኸይድ ነርና። ቀትሪ ቀትሪ ወጋሕታ ክኸውን ከሎ ኣብ መዓስከር ሱዳን ንሕባእ ነርና። ዳርጋ ካብ ከባቢ በዓል መድህን 26 ሰዓታት ኣቢልና ኢና ተጓዒዝና ስጋዕ ኩርሙክ። ብዙሓት ኣባላትና ከምዚ ሕጂ ዝዝክር ብኮፍሲ ገሊአንስ ሄሞሮይድ ሓሚመን ክሸና ምስ ወረዳስ ከምኡ ኣብ ብዙሓት ከምኡ ርኢና። ደማዚን ክንበጽሕ ዳርጋ ሰዓት 10 በጺሕና፣ ቀትሪ ማለት እዩ። ርሑቕ እዩ እቲ ቦታ። ዋላ ኣብ ውሽጢ ኣብ ሓደ መኪና ክተብል ይድቅስ። ዋላ እቶም ምሳና ዝነበሩ ንሕና ንባዕልና ካብ ጽርግያ ከማን ትወጽእ። ግን ቃልሲ እንድዩ። ደማዚን ኣቲና። እቲ ናይ መካናይዝ ብዙሕ ጸገም ኣይነበረን። ኩሉ ሰብ ስለ ዝፍትን፣ ነቲ ኣውቲስታ ደቂሱ ምስ ረኣኻዮ ጎልጎል ስለ ዝኾነ፣ ደሓን ዝኾነ የብርዮ፣ ብኸምኡ ይኸይድ ነይሩ። ኣብቲ ናይ ሓይልታት ግን ጸገም እዩ። እቲ ኣውቲስታ የኣብዩና ነይሮም ማለት እዩ፣ የሸግሩ። ሕጂ ብኸምኡ መቸም ኣትዩ እቲ ሰብ። ምስ ድኻሙ፣ ምስ ገለ መሊኡ። ማእከላይ ቦታ ኸጥ ልእስትዋእ ይብልዎ ኣብ ሱዳን። ኣብኡ ኣቲና እቲ ጅሴር ናይ ኤሌክትሪክ ናይ ሱዳን ኣብኡ ኣሎ። ከተማ ናይቲ ከባቢያ። ሕጂ፣ ኣብኣ ኣቲና እቶም ኦሮሞ ጸኒሖምና ወከልቲ ቦታ ኣበይ ንኸውን ጫፍ ናይቲ እንታይ ሽሙ ተሓቢሩ ብኡ መሰረት፣ ካብኡ ንድሕሪት ርኩብ ምስኦም ጌርና። ክፍለ ሰራዊት 70 ክሃርሞ ዝተመደበ ቦታታት ካብ ዶብ ሱዳን ክሳብ ቢንቶ ዳቡስ ዝርከባ ከተማታት ኮይነን፣ መጽናዕቲ በቶም ኣቐዲሞም ኣብቲ ቦታ ዝጸንሑ ኣሃዱ ኮማንዶን ሃንደሳን ከምኡውን ኣባላት ግንባር ሓርነት ኦሮሞን እዩ ተኻይዱ። እዚ ናይ ሰፊሕ መጥቃዕቲ ናይ ወለጋ ኩሉ ግዜ ክንዛረብ ከለና መጥቃዕቲ ኣሶሳ እንተዘይበልና ይሓይሽ። መጥቃዕቲ ወለጋ እዩ። ምኽንያቱ ኣሶሳ ሓንቲ መዋፈሪት ቦታ ናይቲ ከባቢ ከም ዋና ከተማ እንተዘይኮይና ዝተጠቕዓ ከተማታት ብዙሓት እየን። መጽናዕቲ ዝተኻየደለን ከተማታት ብዙሓት እየን። ክሳብ ቢንቶ ዳቡስ ዝበጽሕ መጥቃዕቲ ተኻይዱሉ እዩ። ኣብዚ መጥቃዕቲ እዚ ዝተሳተፋ ጉጅለታት ናይ መጽናዕቲ ሓሙሽተ ጉጅለታት ኣለዋ። ሓደ ሓድሽ መልእኽቲ ይመጽእ ብሜዳ መኮነን ጉብታን ይእክበና። ኣብ ዝሓጸረ እዋን ካብ 15 መዓልቲ ዘይነውሕ ኩለን ዘን መዓስከራት ኣብ ወለጋ ዘለዋ መጽናዕቲ ክነካይደለን ኢና። መጽናዕቲ ኣካይድና ምስ ወዳእና ካብ ሜዳ ዝመጽእ ሰራዊት ስለ ዘሎ እቲ ሰራዊት ከኣ ንዕኡ ናይ ምድምሳስ ስራሕ ከካይድ እዩ ኢሉ መደብ ህበና ማለት እዩ። ሕጂ እቲ መጽናዕቲ ዕላምኡ እንታይ እዩ? እቲ ብሓንቲ መስመር ወይ ብጽርግያ ጥራይ ምኻድ ክሳራታት ክበዝሕ ስለ ዝኽእል ኣንፈት ናይ መጥቃዕቲ ንምውሳን ነናይ መዓስከር ክንደይ ዝኾነ ዓቕሚ ክትውድበሉ ትኽእል ወይ በየን ክትከዶ ትኽእል፣ መኣስ ክትበጽሖ ትኽእል፣ ክንደይ ሰዓታት ትወስድ፣ ኣለዎ ድዩ ማይ የብሉን፣ ሓገዝቲ ብረታት ተንቀሳቐስ ትኽእል ዲኻ ኣይትኽእልን፣ ታንክታት ንበል ረሻሽ ትበል። ሕጂ ነዚ ንምፍላጥ እዩ ሓሙሽተ ጉጅለታት ናይ መጽናዕቲ ቆይመን። ልዕሊ ኩሉ ግን እቲ ከም ጸገም ኢልካ ትገልጾ ነገር እንድሕር ሃልዩ ኮይኑ፣ ነቲ መዓስከራት ንምጽናዕ ኣዝዩ ከቢድ ግዜ ወሲደልና። ከቢድ ግዜ ዘይኮነ ጥራይ ዘይኮነ፣ ንክትረኽቦ ከቢድ እዩ። ብኣልቃይን ብሳዕርን ዝተሸፈነ ካባ ደይብካ ንክትረኽቦ ኣይትኽእልን ኢኻ። ስጋብ ገሊኦም ሰባት ኣብ ገረብ ተሰቒሎም ነቲ መዓስከር ዘጽንዕዎ ዝነበሩ። እቲ መጽናዕቲ እንድሕር ኮይኑ ድማ ክንረአ ከኣ እዛ ሃንደሳ፣ እዛ ኮማንዶ፣ እቶም ናይ ኦሮሞ ዝነበሩ ተገብረ መጽናዕቲ እዩ። እቲ መጽናዕቲ ድማ ካብ መጀመሪ ስጋዕ መጨረሻ ዋላ ሓንቲ ኣበር ዝበሃል ነገር ኣይነበሮን። ጽፉፍ መጽናዕቲ ተኻይዱ፣ ብጽፉፍ መገዲ ድማ ከም ዝውዳእ ተገይሩ። ሕጂ እታ ሓንቲ ኣነን ራያን ዝነበርናያ ሸውዓተ ሓሙሽተ ሰባት፣ ክልተ ኸዓ ናይ ኦሮሞ ንኣሶሳ። ኣፍንጫ ዓተር ዝነበራ ሓንቲ ጉጅለ፣ እሱ ምስ ሓለፍካ ንሩባ ዳቡስ ገጹ ዝኸይድ መስመርን በዓሉ እቲ ሩባ ዳቡስ። እታ ሓንቲ ጉጅለ ወዲ ራእሲ ደሓዛ ከባቢ ኣጉምቤላት። ኣብ ጌዛን ንዓና ካብታ ተዋህበትና ነቲ ከባቢ ዘሎ ጸላኢ ኣጋጣሚ ክጽናዕ ስለ ዘለዎ፣ እስኻትኩም ከኣ መሪሕ ኣካል ናቱ ክትኮኑ ስለ ዘለኩም ስለ ዝተባህለ፣ ሕጂ ነቲ ቦታ ከተጽንዕ እዚ ገዛን ሳዕሪ ነዊሕ፣ እዚ ላሆ ሳዕሪ ንብሎ ነዋሕቲ ሳዕርታት እዩ ዘሎ። ካብዚኣ ናይ 10 ደቂቕ ክትከይድ ኣይትኽእልን ኢኻ። ሲሞነ ብረት እንዳገበርካ ናብቲ ዝድለ ቦታ ትበጽሕ፣ ክትምለስ ከለኻ ከኣ ላይተር ወሊዕኻ ነቲ ሳዕሪ ልሙድ ስለ ዝኾነ ኣብቲ ከባቢ ነዋሕቲ ሳዕርታት እንዳቃጸልናዮ ንመጽእ ኔርና። ሕጂ ካብቶም ኣነ ሒዞም ዝነበሩ ኣጋጣሚ እዞም ናይ መጽናዕቲ ኣሃዱ ክሳብ ሸውዓተ ዝኾኑ ነይሮምና፣ እቲ ጋንታ ከኣ ብዓብይኡ ነይሩ ማለት እዩ። ናይ ጸላኢ መዓስከራት ብክልተ መስመር ነይሩ። ሓደ መስመር ካብ ኩርሙክ ተበጊሱ ንኣሶሳ ዝኣቱ እዩ። ካልኣይ መስመር ካብ ጀዛን ተበጊሱ ንኣሶሳ ዝኣቱ እዩ። ካብዚ ሕጂ መጽናዕቲ ብወገን ሃንደሳን ብወገን ኮማንዶን ናይ ኦሮሞ ተጋደልትን ካብ ሰለስቲኡ እናተዋጻእና ነቲ መዓስከር ናይ ጸላኢ ንምጽናዕ ይካየድ ነይሩ እቲ ስራሕ ማለት እዩ። ሓደ ተልእኾ እዩ ተዋሂብና። እቲ ተልእኾ እንታይ እዩ? ነዘን መዓስከራት ናይ ኢትዮጵያ ዘለዋ ንዓተን ከነጽንዐን እዩ ተዋሂብና። ገለ ጉጅለ ብኩምሩክ ከይዶም በዓል ወዲ ኣጎዛ ዝሓዞም፣ ገለ ጉጅለ ንኣሶሳ፣ ንሕና ከኣኒ ንኣጉይበላ ከድና። ምሳና ዝኸዱ ክልተ ሰለስተ ዝኾኑ ኣባላት ናይ ግንባር ሓርነት ኦሮሞ ኣለዉ ማለት እዩ። ጉዕዞና ንጅምር፣ ጉዕዞና ምስ ጀመርና ኣብ ከባቢ ናይ ኣጉይበላ ክንበጽሕ ከለና፣ ሓደ ጸገም ይገጥመና። እቶም ኦሮሞ ካብዚ ንኔው ኣይንፈልጥን ኢና ኣብሉና። ሕጂ ጸገማት ኣለዎም። ኣብ ከባቢ መዓስከር ናይ ጸላኢ ክትበጽሕ ከለኻ ካብዚ ንኔው ኣይፈልጥን እየ እዮም ዝብሉ ማለት እዩ። ሕጂ ኣብቲ ከባቢ ምስ በጻሕና ከምኡ ምስ በልና እሞ እንታይ ደኣ ይኾን? ካርታ ስለ ዘለና ብካርታ ዘርጊሕና ተን ተዋሂበናና ዘለዋ መዓስከር ክንበጽሐን ናይ ግድን እዩ ዝብል ንውስን፣ ጉዕዞና ኸዓ ንጅምር ማለት እዩ። ኣብ ወለጋ ምስ መጻና፣ ሓንቲ ወይ ክፍለ ጠቒስዋ ዝነበረ፣ ፈንጂ ክንተክል ኢልና ከድና። ኣነ ኦሮሞ ኣይፈልጥን እየ፣ ግን እቶም ኣብኡ ዝጸንሑ ኦሮሞ ተላሚዶም እዮም ጸኒሖም፣ ደሓን እዮም። ወዲ ጋይም ዝበሃል ነይርዎም ናይ ሃንደሳ ኣባል። ሃንደሳ ካባና ኣይፍለን እዩ። ሶማል ክንከይድ ከለና እውን፣ ሙሉእ ዓቕሚ ናይ ሃንደሳ ነይሩ እዩ ምሳና። ምስ መጻና እውን ምስቲ ወለጋ ዝጸንሐ ጸኒሖምና እዮም። ሃንደሳ ካባና ኣይፍለን እዩ። እቶም መራሕቲ መገዲ ዝሃቡና ሙሉእ መዓልቲ ክፍክሩ እዮም ውዒሎም። ኣነ ኣብዚኣ ዓደይ ኩሉ ከምዚኣ ከእትወኩም እየ፣ መርሓኩም እየ እንዳበሉ እዮም መጺኦም። ጸሓይ ቀይሕ ምስ በለት ቃል ቀይሮም። እንታይ እታ ዘረባ? ካራን እምቤኮ። በቃ ኩሎም ካራን እምቤኮ። እንታይ ይብሎ ተበልኮ መገዲ ይፈልጥኒ። ወዓዱ ምሽ ኣብዚ እሞ ኣብዩ። መጨረሽታ ባዕልና እውን ንፈትን ተባሂሉ ጽርግያ ቀትሪ ርኢናዮ ስለ ዝነበርና፣ ኣብ መንጎ ኸኣ ጸላኢ ረኺብና። ካብ ጸላኢ ክንወጽእ ክንብል ከኣ እታ ሒዝናያ ዝነበርና ፈንጂ ጠፊኣ። ሒዝዋ ዝነበረስ ወዲቓቶ። ዋእ፣ ምቕባር እንተሰኣናያ እዚ ኣጥፊእናያ ዲና ክንምለስ? ተመለስ ተባሂሉ። ሳዕሪ ሳዕሪ ድለ ተባሂሉ ፈቲሽና ረኺብና ኣምጺእና። ስለዚ ከምኡ ሽግር ኣጋጢሙ ነይሩ፣ ናይ መገዲ ምጥፋእ። እታ ሽግር ዝፈለጥናያ ኦሮሞ ጸሓይ ተዓሪቡ ከም ዘይንቀሳቐስ እዩ። ንሕና ቅድሚ መጥቃዕቲ ብዶብ ምጅማሩ ንውሽጢ ኣቲና ነርና። ራያይ ከም ሓላፊ ናይቲ ዝነበረ ምንቅስቃስ ነይሩ። ኣፍንጫ ዓተር ምሳና ነይሩ። እዚኦም ክልቲኦም ስዋኣት እዮም፣ የለውን። ናይ ኦሮሞ ሓንቲ ሓይሊ ነይራትና፣ ናይ ሃንደሳ፣ ንሕና ከዓ መጥፋሕታት ሒዝና ንውሽጢ ኣቲና። ሕጂ ኣብ መጥቃዕቲ ናይ ዶብ ቅድሚ ምጅማሩ ንሕና ኣብ ውሽጢ ኣቲና ንጸላኢ መናውራ ንሰርሕ ነርና። እቲ መናውራ እንታይ እዩ? ኣብ መንጎ ኣሶሳን ኣብ መንጎ ባምባስን ኣብ ዘሎ ቦታታት ፈንጂ ምትካል ጀሚርና። ንመስመራት ጸላኢ ብምሉእ ኣዕሊናዮ። ኣውቶቡሳት ይኹና ዝኾነ መካይን ኣብኡ ዓንየን። ኣውያትን ብኽያትን ምስ ኮነ ጸላኢ ኣድህብኡ ብምሉኡ ናበይ ኮይኑ? ናባና ገጹ መጺኡ። ንሕና ነዚ ፈንጂ እዚ፣ ነዚ ስራሕ እዚ ሰሪሕና ኣብ በረኻታት ኢና ንስወር። ሰጊርና ድሕሪ ሓሙሽተ መዓልቲ ጉዕዞ ኣብ መንጎ ኣሶሳን ባምቤስን ቦታና ሒዝና ስራሕ ከኣ ጀሚርና። ሃንደሳ ነተጉቲ እናገበረ ጸላኢ ከም ዘይቀስን ጉድኣት ከም ዝወርዶ፣ ምስ ኮማንዶ ኮይንና ከኣ ዝተፈላለየ ስርሒታት ኣብኡ ካየድ ነይሩ ማለት እዩ። ሕጂ ጸላኢ ኣብ መንጎ ኣሶሳን ባምቤስን ዘሎ ከም ዘይቀስን ኢና ጌርናዮ። እቲ ቦታ ከኣ ተቖጻጺርናዮ። ምሳና ኣለዉ ናይ ኦሮሞ ውሑዳት እዮም። ኣነ ዝዝከረኒ ሰዓት ሒዘ ካብ መጀመርያ ስጋዕ መወዳእታ 45 ደቂቕ ጸሓይን ወርሕን ከይረኣና ብገረብ ዝተሸፈነ ቦታ ሰንጢዕና ሓሊፍና። ከመይ ገይረ እዮም ዝፈልጥዎ? ኩሉ እቲ ግራብ ሓደ እዩ ዝመስል፣ ባህርያዊ ግራብ እዩ። ከመይ ገይሮም እዮም ኣጽኒዖሞ፣ ክንደይ ወርሒ እዮም ኣጽኒዖሞ፣ ተኣምር እዩ። ንሕና ሸነኽ ጸጋም ስለ ዝነበርና፣ ሓደ ጫካ እዩ፣ በቲ ሓደ ኸኣ ጀቕጀቕ እዩ። ንሕና ዝኸድናዮ ቦታ። ሕጂ ኣንጻር ጫካን ጀቕጀቕን ኣንጻር ጸላእን ተዋጊእና። ኣብ መወዳእታ ኸኣ ኣንጻር ቦጀለ። ቦጀለ እውን እቲ ኣብኡ ዝነበረ ኣሃዱ፣ ኩሉ ኣጽፋርና ብቦጀለ ተበሊዕና ኢና መጺእና። ክፍለ ሰራዊት 70 ምስ ወሃብቲ ደገፍ መካናይዝድ ኣብ ክፍለ ሃገር ወለጋ ምስ በጽሐ፣ ዘድሊ ሌላን መጽናዕትን ወሰደ። ምታ ኣሃድታት ምኻዱ፣ ኣነን ጸሃየ መኮንን ሓንቲ ማኪና ሒዝና፣ ብሓላፊ ስለያ ናይ ሱዳን ካብ ከሰላ ተመሪሕና ደማዚን ኣቲና። ካብ ደማዚን ከኣ ንኩምሩክ ኬድና፣ ነቲ ድፋዓት ናይ ጸላኢ ኣጽኒዕናዮ ማለት እዩ። እታ ናይ ኩምሩክን ከባቢኣን። እቲ መጽናዕቲ ወዲእና፣ ስጋዕ ሰብና ድመጻና፣ ኣብ ታሕቲ ምስ ወረድና፣ እቲ ኣዛዚ ናይቲ ኩምሩክ ዝነበረ ኮነረል ሱዳናዊ ዋላ ሓንቲ ኣፍልጦ ስለ ዘይነበሮ፣ ንሕና ኸኣ ወዲእና መጽናዕትና ኢልና ኣብቲ ኣፍ ደጉኡ ኮፍ ኢልና ኣነን ፊሊጶስን፣ ብዝኾነ በየን መጺኹም፣ ካበይ መጺኹም፣ ተስእኹ ኪዱ፣ መዓት ከጋፍዓና ጀሚሩ። በተን ዝነበርኦ ቁሩብ ናይ ዓረብ ፊሊጶስ ዝምልሸሉ ነይሩ። ኣብ መወዳእታ እቲ ሃሽም መጺኡ ንበይኑ ወሲዱ ነጊርዎ እቲ ዕላማ፣ ቁሩብ ሃዲኡ ኣብ ኣሃዱታትና ክንምለስ ኣብ መንገዲ ፈንጂ ኣቲና። ኣብ ፈንጂ ምስ ኣተና፣ እታ ቅድሜና ዝነበረት ማኪና ተሃሪማ፣ መጉዳእቲ፣ መስዋእቲ፣ ገለመለ ናይቶም ዝመርሑና ዝነበሩ ሱዳናውያን ኣጓኒፉ። ኣብ መወዳእታ ንሕና ኣብ ዘለናዮ ጠጠው ኢልና፣ ነቶም ድሕሪት ዘለዉ ኩምሩክ ጸዊዕና፣ ባዕዲ ፍጡር ኢሎምና፣ በቃ ምምጻእ ኣብዮም፣ ከይቆረስና ኣይንኸይድን ኢና። ዋእ፣ ንድሕሪት እሞ ንጸበ ተባሂልና፣ ድሕሪ 2 ሰዓት፣ 3 ሰዓት መጺኦም እንዳጸረጉ ኣውጺኦምና። ሕጂ ካብ ካርቱም ምስቶም ላዕለዎት ተረዳዲኦም በዓል ኣቡ ሃሽም ብካርቱም ክመጹና ደንጉዮምና። ሕጂ ንሶም ንሕና ከይንፍለጥ ሃንደበታዊ መጥቃዕቲ ክንወስድ እዩ እቲ ዕላማ ዝነበረ። መቸም ኣብ መወዳእታ መጺኦምና። ቅድሚ ንሶም ምምጻእና ንሕና ተረዳዲእና ምስ ናይቲ ስለያ ሓላፊ ምስቲ ጀነራል እቲ መደብና እቲ ካርታ ህቡና ኢልናዮም፣ ካርታታት ሂቦምና። ሓፈሻዊ፣ ካብኡ ምስ ተመለስና ኸኣ፣ ብጻይ ዓሊ ሰይድ ኣውልያይ ስለ ዝመጹ ኣብ ደማዚን ምስቲ ናይቲ ግንባር ዝነበረ ጀነራል ምስኡ ተራኺብና ማለት እዩ። ንሳቶም ኣብ ኣሰኣእላ ናይቲ ስትራተጂ ብኩምሩክ ክንጅምር፣ ንኩምሩክ ምስ ወዳእና ብድሕሪኡ ንኩታ ወርቀ፣ ንኣቡ ጉቤላ፣ ከምኡ እናበልና ንጸጋም ናይ ደጃን፣ ንኣሶሳ ገጽና ክንከይድ እቲ ካርታታት ስኢሎሞ ዝጸንሕና፣ ገምጋም ናቶም ዳርጋ ካብ ወርሒ ክሳብ 2 ወርሒ ክወስደልኩም እዩ ነዚ መጥቃዕቲ እዚ ዝብል ገምጋም ነይርዎም። ድሮ ንሕና ምስ ረኣናዮ ግን እታ ናይ ኩምሩክ ጥራሕ ርኢናያ ስለ ዝነበርና፣ እቲ ናይቲ ካልእ ከዓ ብካርታ ምስ ረኣናዮ፣ እዚ ናይ 45 ደቂቕ፣ ናይ 50 ደቂቕ ስራሕ እዩ ገለ ኢልናዮ። ጥራይ ዘይኮነስ ብሓደ ኣይንጅምርን ኢና። ኣብ ሓደ እዋን ንጀዛኒ፣ ንኩታ ወርቀ፣ ንኩምሩክ፣ ከምኡ ከዓ ንኣቡ ጉቤላ ኣብዚ ኢና ክንጅምር። እዚኣ ንሓንቲ መዓልቲ ናይ ኣብ ውሽጢ 2 ሰዓት ክንውድአን ኢና እዚኣተን። ድሕሪኡ ከዓ እቲ ጉዕዞ ንሌው ቀፂሉ ሰለዮም እዚኣቶም ከም ፅሉላት እዮም ዓይነት ከምኡ እዮም ተረዲኦሞ። ኣሃዱታትና መፂኦም እቲ ኣኼባታትና ናይ ኣፅዋራትና እተን ከምቲ ዓንተወይ ረመዳን ዝጠቐሶ ከዓ እቲ ኣፅዋር ናይ ታንክታት ካብ ሱዳን ስለ ዝመፃ ንዐአን ፈቲሽና ፈታቲሽና እናገበርና ኮለና ኣብ ተብተብ ኮለና ኩሎም መፂኦምና። ሽዑ እቲ ጀነራል ናይ ምብራቕ ሱዳን ከዓ ምስኦም ስለ ዝመፀ። እቶም ናይ ሱዳን ሕጂ እንታይ ኢሎምና? እቲ እንታይ ሽሙ ተቕረብና መጥቃዕቲ ክንገብር ኣብተን መዓስከራት ናይ ኢትዮጵያ ኣብኡ ዘለዋ ድሕሪት ሓሊፍና መጥቃዕቲ ክንገብር ኢና። ኣብኡ ውዒልና ኣብኡ መጥቃዕቲ ካብኡ ክንጅምር ኢና። ንሕና ብኣርበጅን ብእንታይ ሽሙና ንጅምር እምበር ብነፈርቲ ብደብዳብ ድሕራይ ጸላኢ ምስ ገደፎ ብከምዚ ዓይነት ኣይኮነን፣ ዓቕሚ ናይዚ ኣይኮነን። ንሕና ብከምዚ ምስ በልናዮም ተገሪሞም ኣይኸውንን እዩ ኢሎምና። እቲ ጀነራል ኣይኸውንን እዩ ኢሉና። በል ደሓን ንሕና መደብና እዚኣ እያ። እዘን መዓስከራት መጀመርያ ንሃጅመን ኣብ ሰዓት ርብዒ ጎደል ክንውድኣን ኢና። ካብኡ ንድሕሪት እቲ ዝተረፈ ሽዑ ክነዳግሞ ኢና ገለ ተባሂልና። መደብኩም እዩ ጽቡቕ ገለ ኢሉ። ንሕና ደቂ ሃገር፣ ደቂ እቲ ዓዲ፣ ደቂ እቲ ከባቢ ኩሉ ንፈልጦ ኢና። ነፈርቲ ኣለዋና፣ ኣጽዋር ኣለና። ብዙሕ ግዜ ወሲድልና፣ ሰለስተ ኣርባዕተ ወርሒ ዝወስደልና ግዜ ነይሩ። ንስኹም ከኣ ቦታ ኣይትፈልጡ። ካብ ርሑቕ ቦታ መጺኹም ክንደይ ግዜ ክወስደልኩም እዩ ዝብል፣ ዋእ፣ እዚ ግዜ ዝወስድ ኣይኮነን፣ ተወሰደ ካብ 45 ደቂቕ ኣይወስደልናን እዩ ኢለ ምስ መለስኩሉ፣ እንታይ እዩ እዚ ለዓብ፣ እዚ ልግጫ እዩ እምበር፣ እንታይ እዩ፣ ንሕና ክንድዚ ግዜ ወሲድልና ክንብል፣ ንሱ ኸኣ 45 ደቂቕ ዝብለናስ ግቡእ ኣይኮነን፣ ከምዚ ዝብለካ ኣሎ፣ እንዳስሓቅካ እዩ ነይሩ። ኣብ መወዳእታ ታንክታት ኣይነበረናን። ታንክታት ሱዳን ክቡና፣ ምስኦም ተረዳዲእና፣ ኣርባዕተ ታንክታት ሓደሽቲ ሂቦምና። ኮታ እቲ ዘድልየና እንታይ ሽሙ ኣዳሊና። ንሕና ከም ኣጽዋር፣ ኣብ ክልተ ስለ ዝተኸፍለ፣ ኣርባዕተ ታንክታት፣ ሰለስተ መዳፍዕ፣ ሰለስተ ረሻሽ 23 በቲ ኩምሩክ ወገን፣ ከምኡ ዝኣክል ከኣ በቲ ጊዛን ወገን ተኸፋፊልና። ብድሕሪ እዚ፣ ብ2 ጥሪ 1990 ካብ ዶብ ሱዳን ጀሚሩ ኣብ ከባቢ ኩርሙክ፣ ጊዛኒ፣ ኩታ ወርቅ፣ ኣጉቤላ፣ ኣሶሳ፣ ባምቤሲ ክሳብ ቢንቶ ዳቡስ ኣስታት 140 ኪሎ ሜተር ኣብ ዝተዘርግሐ ኣዝዩ ፍሉይን ንጸላኢ ዘሰንበደን መጠነ ሰፊሕ መጥቃዕቲ ኣካየደ። ኣዋንኪኤል ዝሓዛ ከምታ ዝበልክዋ ንኩታ ወርቀ ይኣቱ። ገለ መስርዕ ናህና ዝሓዙ ከኣኒ ንኩርሙክ ይኣትዉ። ናይ ወዲ ባሊን እውን እንተ ጋንታ ድያ እንተ ሓይሊ፣ ምስኡ ዝኣተወት ነይራ። ሕጂ እቲ ዝረሓቐ መንገዲ ናተይ እዩ። እቲ ዝረሓቐ መንገዲ ናተይ ኮይኑ ኣብ መበል ሳልሳይ መዓልቲ ናብኡ ክንበጽሕ ማለት እዩ። ኣብዚ ጉዕዞ እዚ ፊሊጶስ ምሳና ኣሎ። ንኣጉቤላ ኣብ ሓደ ጎቦ ኣውፅኤ የርእዮም። ኣጉቤላ ኣቲና እዚኣ እታ መጥቃዕቲ ንብሎ። ብርጌድ 71 ከባቢ ጌዛኒ ከም ተጥቅዕ፣ ብርጌድ 20 ፍርቃ ሻግራይ ዝሓዛ ኩምሩክ ከም ተጥቅዕ፣ ኣነ ዝሓዝክዋ ኸኣ ኦጎሜላ ዝበሃል ከም ንጥቅዕ እዩ ተገይሩ። ዝተዋህበና ሸቶታት ነንሕድሕድና ክንተሓጋገዘሉ፣ ክንረዳድኣሉ ዘይንኽእል ኣዝዩ ዝተረሓሓቐ ቦታ እዩ ነይሩ። ብዝኾነ እቲ ኩነታት ኣቐዲሞም በዓል ዘንቢል፣ በዓል ስዉእ ጉብጣን፣ መኮንን ጉብጣን፣ ከምኡውን ገለ ኣባላት ሃንደሳን ስለያን ከጽንዕዎ ጸኒሖም እዮም። ንዓና ኸኣ ኣብቲ ዘድሊ ግዜ መመሪሖም ኣብቲ ዘድሊ ሸቶታት ኣብጺሖምና ውግእ ተጀሚሩ። ሕጂ ጸገም እንታይ መጽእ? ፊልጶስ መእዘዚ ቦታ ይስእን ማለት እዩ። መእዘዚ ቦታ ይኹን ይስእን፣ ምኽንያቱ ኩሉ ሳዕሪ ዘለዎ እዩ፣ ኣግራብ ዘለዎ እዩ፣ ብርኽ ዝበለ ኸኣ የብሉን። እታ መዓስከርካ ኣብ ብርኽ ዝበለ ወጻኢት እያ። ሕጂ መእዘዚ ቦታ ይስእን። ኣብ መወዳእታ ምንታይ ድይብ? ኣብ ገረብ ድይብ ማለት እዩ። ኣብ ገረብ ይድይብ። እቲ ናይ ተኹሲ ቦታ ኸኣ ኣብኡ ምሳና እዩ ማለት እዩ። ተኹሲ ይጅመር። ኣብ ውሽጢ 15 ደቂቕ ኩለን ዘን ዝበልክወን መዓስከራት ይተሓዛ ማለት እዩ። ሕጂ እቲ ደገርመካ ነገርሲ ኣብ ገረብ ደይብካሲ ብጎንኻ ብቕድሜኻ ብኹሉ እዩ ዝሓልፍ እቲ ጥይት። መዓስ እዮም ደውድቕዎ ጥራሕ ኢኻ ትብል። ዝኾነ ግን ኣጋጣሚ ዕድል ገይሩ ወፂኡ። ኣብቲ ስግር ናይ ኩርሙክ ሱዳን፣ ኩርሙክ ኢትዮጵያ ኣላ። ኣብኡ ኸዓ ቦጠሎን 1፣ ብሪጌድ 71 ብጻይ ዘካርያስ ተስፋዝጊ ኣብሖ ዝኣዛዚኣ፣ ገለ ኣሃዱታት ናይ ግንባር ሓርነት ኦሮሞ እውን ነይረን። እተን ካልኦት ክልተ ቦጠሎኒ ምስ ብሪጌድ 20ን ካልኦትን ብምዃን ግን ናብ ኣቡቡጌላ ክንራኸብ ትብኡ እቲ ቅድሚኡ ክጻረ ዘሎ፣ ኣብ ቅድሚኡ ዘሎ ቦታታት ክጻረ ኸኣ ኣብኡ ክንራኸብ እዩ እቲ መደብ ተወሲኑ ነይሩ ማለት እዩ። ሕጂ ኣብቲ መዓስከራት ዝነበረ ሓደ ኩርሙክ እዩ እቲ ብዓቢኡ። ካሊእ ኮተወርቂ ዝበሃል ነይሩ፣ ደቡብ ሱዳን ነይሮም ኣብኡ፣ ናይ በዓል ጆን ግራንት። ካሊእ ጌዛን ዝበሃል ንጸጋም ሸነኽ በዓል ፊልጶስ ብኡ ኣትዮም። እዚ ስለ ዝኾነ ኣብቲ ናይ ኮተወርቂ ንብሎ ናይ ደቡብ ሱዳን ዝነበሩ ናይ ጆን ግራንት ተዋጊኦም እዮም። ግን እንታይ ሽሙ መሲልዎም ኣብ መወዳእታ ኣብኣ ተወግኤ፣ ዝሞተ ካብኦም ክሃድም ዝኽእል ሃዲሙ፣ እታ መዓስከር ክታ ኩለን እዘን ሰለስተ ሓደ ግዜ ተታሒዘን ማለት እዩ። እቲ ዝበዝሐ ክፋል ናይ እቲ ኣሃዱታት ሸነኽ ምዕራብ ንኩርሙክ እዩ ከይዱ። ናህና በጠሎንን ናይ እንዳ ክልተን ናይ እንዳ ሰለስተን ንምብራቕ ናይ ኣሶሳ ንምብራቕ ወገን ኢና ከድና። ንምብራቕ ከድና ኣብቲ መዓስከር ናይ ኦሮሞ መጺና። ኣብኡ ኸዓ ዲሳን ዝበሃል ሓደ ንእሽተይ ከተማ ነይሩ። ስለዚ ንሕና ክነጥቅዕ ዝተዋህበና እዚ ቦታ እዚ እዩ። ከቢድ መጥቃዕቲ ወይ ከቢድ ውግእ ኣየጋጥመናን። ንጸላኢ ሽዑ ፋሕፋሕ ኣቢልናዮ። ንጸላኢ ፋሕፋሕ ምስ ኣበልናዮ ከዓ ብድሕሪኡ መዓስከራት ናይ SPLA ጸኒሑና። ንኣቶም ፋሕፋሕ ኣቢልናዮም። ትኽልና መገድና ቀጺልና ንኣጉቤላ ከባቢ ኢና መጺና። ምስተን ኣሃዱታትና ከዓ ኣብ ኣጉቤላ ኢና ተራኺብና። ካብኡ እተን ኣሃዱታት ተፈላለየን ኩላተን። ጀዛኑ ተኸይዱ እንዳ 71፣ ናይ እንዳ 71 ገለ ክፋል ናይ እንዳ 20 ንኩታ ወርቅን ጉምሩክን ደጥቅዑ፣ እዚ ጉምሩክን ደጥቅዑ። ኣና ምስተን ናይ ኣጉቤላ ዘጥቅዑ ንየማናይ ወገን ኢና ከድና። ጀነራል ምሳና ይኸይዱ፣ ፊሊጶስ ምሳና ይኸይዱ። ሽዑ ብርጌድ 22 በጠሎን እየን ነይረን። እቲ ጽንኩርነት ናይ ቦታ ግን ኣብቲ ምስ ከድና፣ ኣብቲ ቦታ ምስ ከድና እውን ብእግርኻ ስለ ዝነበረ እቲ ጉዕዞ ቋላ እዩ እቲ ቦታ። ዝኾነ ሰብ እንድሕሪ ወዲቑካ ከልበዲሶ ኣሎ፣ ተሸኪምካ ኢኻ ትኸይድ። ተሸኪምና ንቕድሚት ኢና ንኸይድ፣ ንድሕሪት ትመልሰሉ ነገር ኣይነበረን። ናበይ ክትመልሶ ንድሕሪት? እቲ ቦታ ከዓ ኩሉ ይነድድ፣ ሓዊ ይነድድ። ዓንተወይ ጥቕስ ኣቢሎሞ ነይሮም። በዚ ሓዊ መጸካ፣ በዚ ሓዊ መጸካ፣ ዓኽ ተበልካ፣ ፈሓም ኢኻ ዓኽ ትብል። ብደሮና እግርኻ ዝረገጽካዮ ኩሉ ክዳንና ጸሎሎ እዩ መሲሉ። ምኽንያቱ በዚ ሓዊ፣ በዚ ሓዊ።